ህንጸትን ምዕባለን። እዚ መደብ እዚ ኣብ ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? መሬት ንኡስ ዞባ ሽዕብ ሰፋሕቲ ጎላጉል ዝዓብለለ እኳ እንተኾነ፣ ብወገን ምዕራብን ደቡባዊ ምዕራብን ናይቲ ንኡስ ዞባ ግን ክሳብ 1800 ሜትሮ ብራኸ ካብ ጽፍሒ ባሕሪ ዘለዎም ጎቦታት ሰሜናዊ ባሕሪ ዘማዕደዎ ከባቢ እዩ። ከምቲ ሓደ እዋን ዝገለጽክዎ፣ ካብ ከበሳታት ብዝወርድ ውሕጅ ሰፋሕቲ ግራውቲ ሽዕብ ገድገድ፣ ቲልኩን ቢሰስን ምሩጽ መሸላ ዝለምዓሉ ቦታ እዩ ንኡስ ዞባ ሽዕብ። ሩባታት ግርግር፣ ላባ፣ ማይ ኦለ፣ ሸላብ፣ ሩባ ማይ ኣዋልድ ናብ ጎላጉል ሽዕብ እናተሰራሰሩ ዝወርዱ ወሓይዝ እዮም። ይኹን እምበር፣ ህዝቢ ንኡስ ዞባ ሽዕብ በዞም ሩባታት እዚኣቶም ዓመት ዓመት ከማርር እዩ ዝስማዕ። ዝሰርሕዎ ዓግማትን ጀሪፋትን ኣፈራሪሱ፣ ሓመዶም ናብ ባሕሪ ስለ ዝሕውሶን ግራውቶም ብፍግረ መሬት ስለ ዘበላሸወሎምን። ዝሓለፈ ወርሒ ኣብቲ ከባቢ ከይድና ከም ዝተዓዘብናዮ፣ ኣስታት 3500 ሄክታር መሬት ህጅርያ ዝበሃል ምሩጽ መሸላ ተዘሪኡ ኣብ ምሽዋት ገጹ እንከሎ ተዓዚብና። ብኣንጻሩ ድማ፣ ብሰንኪ ካብ ከበሳ ዝወረደ ብርቱዕ ውሕጅ፣ ግራውቲ ሽዕብ ብፍግረ መሬት ተበሊዑ ማይ ከይሰተየ ዝተረፈ ኣስታት 3500 ሄክታር መሬት እዩ። ክሳብ ሕጂ እዚ ጸገም እዚ ነባሪ ፍታሕ ኣይረኸበን። ምምሕዳር ዞባ ሰሜናዊ ቀይሕ ባሕሪ ብቐጻሊ ናይ ማሽነሪ ሓገዝ ከም ዝገብረሎም እቶም ሓረስቶት ዝገልጽዎ እዩ። እቲ ጸገም ናይ ውሕጅ ጥራይ ዘይኮነ፣ ናይ ገዛእ ርእሶም እቶም ሓረስቶት እውን ኣብ ሓደ ቦታ ስለ ዘይቅመጡን ብቐጻሊ ንግራውቶም ስለ ዘይከናኸኑን ግራውቶም ኣብዚ ሓደጋ እዚ ከም ዝወድቕ ሓላፊ ቁጠባዊ ልምዓት ንኡስ ዞባ ሽዕብ ኣቶ ሙሳ ኢብራሂም ይገልጽ። ናይ ሎሚ ትሕዝቶና ብዛዕባ እዝን ካልእን ተወኪስና ኣለና። ንሓላፊ ቁጠባዊ ልምዓት ንኡስ ዞባ ሽዕብ ኣቶ ሙሳ ኢብራሂም ድሕሪ እዛ ሓጻር ሙዚቃ ተኸታተሉ። ኣቶ ሙሳ ኢብራሂም ሰላሕ፣ ሓላፊ ቁጠባዊ ልምዓት ንኡስ ዞባ ሽዕብ። ኩላህና ከም ንፈልጦ ንኡስ ዞባ ሽዕብ ብውሕዱ ክልተ መለለይ ወይ ከዓ መፍለጢ ኣለዎ። ሓደ ኣብ ሓርነታዊ ቃልሲ ህዝቢ ብእኩብ ጸላኢ ዝተጨፍጨፈሉ እዩ። እቲ ካልኣይ ከዓ ንኡስ ዞባ ሽዕብ ዓዲ ሽሻይ፣ ዓዲ መሸላን እናተባህለ እዩ ዝዝረብ፣ ይፍለጥ እውን። እስኪ ብዝርዝር ግለጸልና ንሰማዕትና ብዛዕባ እዚ ንኡስ ዞባ ሽዕብ እዚ ድሕረ ባይትኡ። ሕራይ፣ መርሓባ፣ እንቋዕ ደሓን መጻእኩም ወዲ ገረ። ኣነ ሙሳ እብራሂም ሙሳ ሰራሕ ይበሃል፣ ሓላፊ ቁጠባ ልምዓት ንኡስ ዞባ ሽዕብ። ከምታ ዝበልካያ፣ እዚ ሽዕብ ብክልተ እዩ ዝፍለጥ። ሓደ ከምታ ዝበልካያ ናይ ብረታዊ ቃልሲ ወይ በቲ ናይ መስዋእቲ ዝኸፈልሉ 400 ዝኾኑ ስድራ ቤታት ኣብዚ ብታንኪታት ተጨፍሊቖም፣ ኣብዚ ኩሎም መቓብር ሓርበኛታት ተገይሩሉ ኣሎ። ካልኣይቲ ከምታ ዝበልካያ ንኡስ ዞባ ሽዕብ ዓዲ ሽሻይ እዩ። ከምቲ ዝበልካያ ወይ እቲ ልክዕ እቲ ሕርሻ ኣብዚ ዘሎ ኣና ከም ጠናተይ ኣብ ካልእ ቦታ ኣሎ ክንብል ኣይንኽእል ኢና። ምክንያቱ ባሕቲ ሓደ ማይ፣ ሓደ ዕድል ማይ እንተረኺበ ግራት ክልተ ግዜ ወይ ሰለስተ ግዜ እያ ትሕፈስ። እቲ ሓንቲ ቀዳማይ ከሪፍ ኢኻ ትብሎ ንመጀመርያ፣ ካልኣይ ከዓ እቲ ከለፍ እዩ ዝበሃል በቲ ቋንቋ ናይቲ ዓዲ፣ እቲ ሳልሳይ ከዓ ናበርካ። ስለዚ ከመይ ጌርካ እቲ ሕርሻኻ ጽቡቅ ጌርካ ትሕዞ፣ ጽቡቅ ጌርካ ትሸንሽኖ። እዚ ሕርሻ እዚ ገለ ከምዚ ሽሙ ካልእ ኣይደልን እዩ። ናቱ ክስታይ ኣለዎ። ማይ ኩሉ ንዕኡ ዝጥቀም ሒዙ ዝመጽእ። ስለዚ እቲ ሕርሻ ብጽቡቅ እንተሒዝካያ ብእኽሊ እያ ትፍለጥ። ንዞባ ሽዕብ ብመልክዕ ናይ ሕርሻ ፍዕለን ዓዲ ሽሻ እያ፣ ዓዲ እኽሊ እያ። እቲ ሓደ ዕድል ማይ እንተረኺባ ንሓደ ወርሒ፣ ወርሒ 6 ዝረኸብካዮ ማይ ኣብ ወርሒ 8 9 ኣየድልየካን እዩ። ስለዚ ሕጂ እቲ ዓዲ፣ ዓዲ ሽሻ፣ ዓዲ እኽሊ እያ። እቲ ቀንዲ እቲ ሓረስታይ ከመይ ገይሩ ኣብ ግራቱ ይጽግን፣ ከመይ ገይሩ ዓቕሙ ክዓጹ ኣለዎ፣ ሕርሻ ክከታተል፣ እዚኣ እያ እታ ቀንዲ ናትና ክስታይ ዘለዋ። ኣብ ሽዕብ ኣብዚ ዝሓለፈ እዋናት ብጽቡቕ ኢና ነርና። እቲ መንግስቲ ከማን ብኩሉ ብጽቡቕ መንግስቲ ዓመታዊ ማሽነሪ ዘምጻና እዩ። እቲ ሓረስታይ ኣብ ወርሒ 3፣ 4፣ ወርሒ 2 ጀሚሩ ክሳብ ወርሒ 5 ዕጉማቱ ይጽግን። ፍሉጥ እቲ ማይ ግን ልዕሊ ዓቕሚ ስለ ዝመጽእ፣ የፍርስ ነቲ ዕጉማት። ሕጂ እቲ መንግስቲ ኸ ምንታይ ይብል? ማሽነሪ ኣብ ወርሒ 7 ወይ ወርሒ 8 መጸና ማሽነሪ ነይራ። ቀጻሊ ጎኒ እቲ ሓረስታይ፣ ፍሉጥ እቲ ሓረስታይ ኣብ ወርሒ 3፣ 4፣ 5 ዝሰርሑ ብውሕጅ ብልዕሊ ዓቐን እዩ ዝመጽእ። ምክንያቱ ሕጂ ብሓሙሽተ ርባ እያ ትስቲ እዚኣ ሽዕብ። ወይ እዚ ሽዕብሲ ብማይኡለን ሸላቕን ገርሲለን ኣብ እትበልያ ላባ ኣላትካ፣ ግርግር ከኣ ንገድገድ እያ፣ ማይ ኣዋልድ ከኣ ንበቒሮ እያ። ስለዚ ሕጂ ነዚ ብፍላይ እዚ ናይ ላባን ማይኡለ ከኣ እሱ እዩ ዝዕንወት ዘውርደልና። ማይ ካብ ርሑቕ እዩ ዝመጽእ፣ ኩሉ ተታሒዙ ዕንጨይትን እምንን ገለ ይመጽእ፣ እዚ ሕጂ ዕጉማት ይፈርስ። ዕጉማት እንተፈሪሱ እቲ ሓረስታይ ሽዑ ልዕሊ ዓቕሚ እዩ ዝኸውን። ኣብዚ እዋን እዚ እታ መንግስቲ መጺኣ ንዓና ምንታይ ትሕግዘና ነይራ? ብማሽነሪ ትሕግዘና ነይራ። ሕጂ እቶም ሓረስቶት ናይ ንኡስ ዞባ ሽሕ ውሑዳት ኣይኮነን፣ ዳርጋ 9541 ሓረስታይ እዩ። እዚኦም ኣብ መዝገብ 2009 ኣብቲ ምድልዳል መሬት ዝተኻየደ እዩ። ልዕሊ እዚ ክኸውን ይኽእል እዩ። እቲ ክስታይ፣ ስለዚ ሕጂ እቲ ሓረስታይ ከምዚ እዩ ዝመስል እቲ ናይ ሽዕብ እዋን መሊሰልካ እንተኾይነ። ሙሳ፣ ሕጂ እዞም ሓረስቶት እንታይ እዮም ዝብሉ ዘለዉ መስለካ? ማሽነሪ እንተመጸ ኣብቲ እዋን ዘርኢ ወይ ከኣ ውሕጅ ኣብ ዝሓልፈሉ እዋን እያ ትመጽእ። ኣቐድም ኣቢላ ትመጽእ ነይራ እንተትኸውን ካብ ወርሒ 1 ክሳብ ወርሒ 4 ኩሉ ተደላዲሉ ምተወደአ እሞኒ ሕርሻና ከኣ ኣብ ወርሒ 9 10 ምዘራእና። ግን ሓደ ሓደ ግዜ ከም ዘይትመጹ፣ ሓደ ሓደ ግዜ ከዓ ከም ትድንጉዮም እዮም ዝፈልጡ። እሞ ኣብዚ እንታይ እዩ? ንስኻትኩም ከ እንታይ ትሕግዝዎም? ንሕና እንታይ ኢና ንብል መስለካ ኣብዚ? ኩሉ ግዜ ሓረስታይ ካብ ወርሒ 1 ጀሚሩ ዕጉማቱን ዝድለ ክጽግን። ምኽንያቱ ኣብ ግዜ ቃልሲ ከላ ማሽንና ኣይነበረን እዩ። ብምንታይ? ብሓጹር ገይሩ ማዩ ኣብ ግራቱ ይመልስ ነይሩ። ሕጂ እቲ መሬት እናተቐየረት፣ እናተባሕጎገት እያ ትመጽእ ዘላ። ስለዚ ሕጂ ማሽነሪ ካብ ወርሒ 1 ኣይትመጸካን እያ። ወርሒ 1 ባዕልካ ክትሰርሕ ኣለካ። እቲ ግራት ግራትካ እዩ። እቲ ዓግም ናትካ እዩ። እቲ ንቡር ልዕሊ ዓቕምኻ ኣይኮነን። እቲ መንግስቲ ዘምጽኣልካ ግን፣ መንግስቲ ንሸብ ጥራይ ኣይኮነን ዝጥምት፣ ንኩላ ብደረጃ ሃገር እዩ ዝጥምት። ስለዚ እቲ ሓረስታይ ኣብ እዋኑ ዓግሙ ይጸግን፣ ኣብ እዋኑ ኣብ ግራቱ ይጸንሕ። እቲ ጸገም ግን እታ መንግስቲ ጽቡቅ ገይራ ትፈልጦ እያ። ዋላ ኣብቶም ሓለፍቲ ላዕለዋይና ዘለዉ ጽቡቅ ገይራ ይፈልጦ። ኣብ መዓስ ኢና? ኣብ ወርሒ 7 ማይ ብብዙሕ እንተወሪዱ፣ ኣብ ወርሒ 5 ወይ ወርሒ 6 ከፍርሶ እዩ። ሽዑ ምስ ፈረሰ ንሕና ኣብያት ኢና ንገብር። ዋላ እቲ መንግስቲ ይፈልጦ እዩ። እቲ ዘድሊ ዘሎ ጸገም ማሽነሪ ፈቐጥ ኣይኮነን እዩ። ከመይ ጌርካ ጋብዮን ትምጽእ? ጋብዮን እንተ ኣምጺኻሲ ናይ ዓመታት ዘገልግላካ። ሕጂ ንኣብነት ንሕና ኣብ ገድገድ 400 ሜትሮ ትኸውን ናይ ግርግር ብጋብዮን እያ ተሰሪሓ። ክሳብ ሕጂ ዋላ ነቕ ኣይበለትን እያ። ኣብዚ ዓግም ናይ ላባ ኸዓ ዳርጋ 30 ሜትሮ ትኸውን ብጋብዮን ተሰሪሓ እያ ቅድሚ ሕጂ። ጽቡቕ ኣላ። ጽቡቕ ኣብነት ተርእየና ኣላ። ስለዚ ሕጂ ዘድልያና ጋብዮን ከመይ ጌርካ ጋብዮን ትረክብ? ጋብዮን እንተረኺብናሲ ጽቡቕ እዩ ዝብለና። እቲ ማሽነሪ ድንግሎ፣ ማሽነሪ ኣብ ቀዳማይ ይመጸና ድዩ? እዚ ማሽነሪ ንኩሉ ሻዕ ኣብ ሽዕብ ማሽነሪ፣ ማሽነሪ ኣይኮነን ዘሎ። እቲ ሓረስታይ ዓግሙ ብጽቡቅ ገይሩ ክጽግን ኣለዎ። ጽቡቅ እንተተጸጊኑ ኣብ ግራት ብስር ልዕሊ ግራውቱ ክጸንሕ ኣለዎ። እሳ እቲ ኣድላይነት። ንማሽነሪ ድንጉይ ኣላ ክብል ኣይክእልን ኣነ። እሞ በዚ ኣጋጣሚ እዚ ሕራይ ካብ መንግስቲ ምፅባይ ፅቡቅ እንድዩ፣ ካብ ምምሕዳር ዞባ ሰሜናዊ ቀይሕ ባሕሪ ሓገዝ ምፅባይ ስብ እንድዩ። እቶም ሓረስቶት ግን ክገብርዎ ዘለዎም ብቐዳም ንሱ ይግበርዎ እሞኒ ዳሕራይ ካልእ ይጠምቱ እንብሎ ክንብል ምእንቲ እቶም ሓረስቶት ክገብርዋ ዝግባእ እንታይ እያ? ሓረስቶት ዝገብርዋ ዝግባእ ኩሉ ሓረስታይ ሓደ እንታይ እያ ፀገም ተምፃና ዘላ እንታይ እያ? ሓረስቶት ናይ ንኡስ ዞባ ሽዕብ ኣብዚኣ ሃገር ፋሕ ዝበሉ ሓረስቶት እዮም። ኣብ ከባቢ ቀላማትን ግዝግዛ ትረኽቦም ኢኻ። ኣብ ንኡስ ዞባ ገለብ ሸሞንተ ምምሕዳር ካብ ኩላ ፋሕ ዝበለት እያ። ሓረስቶትና ገሊኦም ኣብ ትስኒ እዮም ዘለዎም፣ ገሊኦም ኣብዚ ከባቢ ዓዲ ከሌዛን ኢኻ ትረኽቦም። ወይስ ገሊኦም ኣብዚ ከባቢ ምን ሽም እዚ ፍሮን ገለን ፍራሕ ዝበለ እዩ። ሕጂ ንሕና ኣብ ወርሒ 1 ወይ ወርሒ 2 ክሳብ ወርሒ 5 ንረኽቦም ኢና። ምእንቲ እታ ግራት ምሳና ስለ እቲ እኽሊ ምሳና፣ ነቲ እኽሊ ስለ ዝመፁ ክሳብ ወርሒ 5 ይፅግኑ እዮም። እቲ ብውሕጅ ዝፈርስ ኣብቲ እዋን ከዓ ኣይንረኽቦምን ኢና ፋሕ ስለ ዝበሉ። ስለዚ ንሕና ሓረስቶት እንታይ ንብሎም? ዝኾነ ሓረስታይ ካብ ገርሃቱ ከይእለ ምፅጋን ይፅግኑ እዮም። ሕጂ ዓሚ ኣብ 2020 ኣብዚኣ ዘለና ዓመት ኣዝዩ ስራሕ ሰሪሕና ኢና። ሕጂ ሓንቲ ቦታ ገራባልዲ ትበሃል፣ ገራባልዲ ትበሃል ዓገም ኣላትካ ብኣብዑር ዘይትስራሕ ልዕሊ ንቡር ዝነበረት ዋላ ኣብ ግዜ ኣመሓዳሪ ናይ ሰውነ ቀይሕ ባሕሪ ድሉስ ዘላ ምስ መፃሲ ዕምቆት ዘለዋ ሕጂ ሎሚ እንተሪና ብኣብዑር ዳርጋ 700 ፅምዲ ወሲዳትና ደልዲልና ኣለና፣ ሰሪሕና ኢና ምስራሕ። ግን እቲ ሓረስታይ ኣብ እዋኑ ንረኽቦ የለናን። እቲ ሓረስቶትና ፋሕ ስለ ዝበሉ ኣብዚ እዋን እዚ ኣይንረኽቦ። ሕራይ ኣቶ ሙሳ፣ ዝርግሐ ማሕበራዊ ኣገልግሎት ኣብዚ ንኡስ ዞባ ከመይ ኣሎ? እስኪ ብዝርዝር ግለፀለይ። ንሕና ኣብተን ዝበልካ ኣብ ናይ ሕክምናን ኣብ ናይ ፅርግያ ፅቡቅ ኣለና። ንሕና ዕድል ዝረኸብናዩ ካልእ የለን። እዚኣ ሕክምና ኣብ ሽዕብ ዘላሲ ን18 ሰባት ትርኢ እያ ትብል ነይራ ቅድሚ ሕጂ። ግን ኣብቲ እዋን ህዝቢ ዝወርደላ 200 ሰባት ኣብ ንኡስ ዞባ ገንዳዕ ዘይትረኽቦ፣ ኣብ ንኡስ ዞባ ባፅዕ ዘይትረኽቦ ኣብዚኣ ኢኻ ትረኽቦ። ንክልተ ሕሙማን፣ 200 ሰባት ሕሙማት ክትርኢ ከላሲ እዚ ማራ ከቢድ እዩ። ሕጂ እውን ብፅቡቅ ኢና ንርኢ ኣለና። እቶም ኣባላት ኣብቲ ሕክምና ኮስቶም ከይባልና ኩሎም እቲ ስታፍ ኣብቲ ሕክምና ዘሎ ፅቡቅ ኣገልግሎት ይብሎ ነቲ ህዝቢ። እቲ ህዝቢ ከዓ ዳርጋ ዓጊቡ እዩ። በዚኦም ተሓጊሱ ብኦም ይዛረብ ይፀንሓካ። እዚ በታ ናይ ሕክምና፣ በታ ናይ ፅርግያ ንሕና እዘን ከም ቢንቶታት ኣብቲ መገዲ ሪኢኹም ኢኹም ዋላ ትመፅኡ ከለዉ ወሰን እያ እምበር ንሕና ረኺብናዮ ዘለና ኣገልግሎት ኣብዚ ናይ ፅርግያ ፅቡቅ ኢና ነመስግኖ ነቲ መንግስቲ። ነዚኣ ዘይገበሩ ካልእ እንታይ እሞ ንብል? ብዛዕባ ናይ ማይ ትብል ዘለኻ ኣብ ማይ ንሕና ኣብ ንኡስ ዞባ ሽዕብ ሕማቕ ኣለና። ማይ ዝስቲ ብፍላይ ምክንያቱ እታ ዔላ ኣወል ሓጃ ኣተ ብጀነሬተር እያ ትሰርሕ። እቲ ጀነሬተር ኣብ ማይ ያኒ 1560 ሊትሮ እየ ንህልክ። እታ ዔላ ከዓ ኣብ ሓደጋ እያ ዘላ። በዚ ብውሕጅ ብሰሜንን ብደቡብን ብምዕራብን ምብራቕን ውሕጅ እዩ ዘብላ ዘሎ። ሕጂ እንታይ ነይሩ እቲ ሓሳብ? እዚኣ ሶላር መፅያ ኣላ ኣብዛ ዓዲ። ሶላር ስለ ዝመፀት እዛ ሶላር እዚ ኣበይ ኢና ንገብራ? ኣብቲ ከባቢ ሴስ ስግር ኢልካ ተሎ ትፈልጦ ትኸውን፣ ኣብቲ ከባቢ ሴስ ላዕሊ ክንገብራ ከምኡ ሓሲብና ነርና። እታ ሶላር ኣብኡ ክትትከል። ሕጂ እታ ሶላር ምእንታ ተትከል ኮይና ከዓ እቲ ቱቦ ናይ ማይ ኣብቲ ውሽጢ ሩባ ክጭደድ ማሽነሪ ይድሊ ነይሩ። ከምዚ ቢኳን ትብላ ትንዑ ጨዲዳ ክትብል። እዚኣ ግን ኣይመፀትን እያ ዘላ። ሕዚ ኣማራፂ የብልና። ዋላ ኣምጣን ብደረጃ ኣመሓዳሪ ንኡስ ዞባ ድዩ ኣመሓዳሪ ኣነ ኣካይዲ ስራሕ ድዩ እንታይ ኣሎ እቲ ሓሳብ? ከመይ ጌርካ ነቲ ህዝቢ ካብ ማይ ከይፀምእ እታ ሶላር ዋላ ኣብቲ ጥቓ ናይ ጀነሬተር ዘላ ክትተኸል ከምኡ ኣሎ እቲ ሓሳብ። ምክንያቱ ህዝቢ ከምዚ ጌርካ ኣይትፀምቶን ኢኻ። ካብ ወርሒ 1 ክሳብ ወርሒ 3 ፅቡቅ ኣለና። ድሕሪኡ ግን ኣብያት ኢና ንገብር ኣብ ማይ። እዚ ህዝቢ ከዓ ብቦጥ ኣይሰትን እዩ። ስለዚ ማይ ሕማቕ ኢና ዘለና ንጉስ። ሕራይ ሙሳ፣ ኣብዚ ንኡስ ዞባ ዜጋታት ብዓቕሞም ከውፍሩሉ ዝኽእሉ ዕድል ኣሎ ዶ? ዋላ መጠነ ንኡስ ትካላት ወፍሪ፣ ኣብ ወፍሪ ማለት እየ። ንኡስ ዞባ ሽዕብሲ ብጀካ ሕርሻ ካልእ እንታይ ጸጋታት ኣለዎ? ኣወል ሓጃ እቲ ንኡስ ዞባ ሽዕብ 95 ካብ ሚእቲ ሓረስቶት እዮም። እዋ። 2 ካብ ሚእቲ ነጋዶ እዮም። 3 ከማኻ ጋሶት እዮም። የለን። እዚ እዩ። 95 ካብ ሚእቲ ኢላካ ሓረስቶት እዮም። 2 ሚእቲ ነጋዶ እዮም። ሰለስተ ከዓ ጋሶት እዮም። 3 ሚእታዊት ጋሶት እዮም። እዚኦም ከዓ እንተሪኢኻዮም ኣብ ክልተ ምምሕዳር ከባቢ፣ ካብ ሰለስተ ምምሕዳር ኢኻ ትረክቦም። ኣብ ወዲሎ ራሻይዳ፣ ኣብ ሻልሻላ ራሻይዳ፣ ኣብ ደቡብ ማይ ሸብካ ጥሪት እዮም። እዚኣ ምሳና ኣለዉ ሕጂ ክሳብ ወርሒ 5፣ ድሕሪኡ ይሳግሙ። ኣብ ዞባ ዓንሰባ ድዮም ጋሽ በርካ ድዮም ከምዚ እዮም ዝኸዱ። ስለዚ ሕጂ ኩሉ እቲ ኣንፈትና ናብ ሕርሻ ገጹ እዩ። ዜጋታት ምንጪ ቁጠባዊ እቶቶም ኣማዕቢሎም ርእሶም ክኽእሉ ምእንቲ ዝገብርዎ ጻዕሪ እንታይ ኣሎ? ካብዚ ንኡስ ዞባ እዚ ዝግበረሎም ደገፍ ከ? ብፍላይ ኣብቲ ናይ ሕርሻ ጉዳይ እቲ ጻዕሮም ሓደ ርኢናዮ እንዲና፣ እቲ ጸገም ከም ዘሎ፣ እቲ ግራውቶም ብግቡእ ዘይከፋፈሉ ምዃኖም፣ ፋሕፋሕ ዝበሉ ምዃኖም፣ ደሓር ኣብቲ ውሕጅ ዝመጸሉ ከኣ ይተኣኻኸቡ እሞ ሽዑ እቲ ዓግመቶም ፈሪሱ ይጸንሕ፣ ሽዑ ሓዲግ ይተርፍ ማለት እንድዩ። ብሓፈሽኡ እዚ ህዝቢ ንኡስ ዞባ ሽዕብ ወይ ከኣ እዚ ሓረስታይ ንኡስ ዞባ ሽዕብ ህርኩትነቱ ኣብ ግራውቱን ኣብ ሕርሽኡን ማዕረ ክንደይ እዩ ኢልካ ትግምግሞ? ኣነ እንታይ እብል መስለካ፣ ነዚ ሓረስታይ እዚ ከመይ ጌርካ ኣተሓሓዛና ክነምዕብል ኣለና። ኣተሓሓዛና እንተማዕቢልና፣ ዋላ እቲ ርሑቕ ዘሎ ክነምጽኦ ንኽእል ኢና። እቲ ምሳና ዘሎ ጽቡቕ ጌርና ክንሕዞ ኣለና። ከመይ ገይሩ ነቲ ሕርሻኡ ይከታተል። ሕጂ ልክዕ ከምዞም ሓረስቶት ዝነበሩ፣ እታ ማሽነሪ ሲ ኣብ ወርሒ 1 እንተ መጺኣትና ይብላ። ማለት ኣንፈትን ማሽነሪ ክገበላ ይኽእልን እዩ፣ ኣይኮነን እዩ። ሓረስታይ ነቲ ዓቕሙ ክጽዕር ኣለዎ። ሓረስታይ ነታ ናቱ ሓሳብ ከብል ኣለዎ። ሓረስታይ ኣብ መንጎ ነቲ መንግስቲ ደው ኢሉ ክሰርሕ ኣለዎ። ስለዚ ንሕና እቲ ጻዕሪ ናትና እንታይ ይብለካ ኣሎ? ከመይ ጌርካ ነቲ ሓረስታይ ኣብቲ መገዲ ናይታ ንዑ ትጠቅም ትጸምዶ? ከመይ ጌርካ ብኣ ጌርካ ትሕዞ? እቲ ሓሳብና እቲ ክስታይና ከምኣ እዩ ዘሎ። ብውሑዳት እዞም ፋሕ ስለ ዝበሉ ኢልናስ ሕርሻ ክንጠፍእ ኣይኮናን ኢና። ለይቲ መዓልቲ ንጽዕር ኣለና። እዚ ሕጂ ሎና ንፈለማ ግዜ ኣጋጢሙና ኣሎ እዚ። ብኸመይ ጌርና ንሰብሮ እዚ ክንሪኦ ኢና ሕጂ። ርኢናዮ ኣለና ኸዓ ንሓስበሉ ኣለና ኸዓ ክንሰብሮ ኢና ብዝኾነ ንሕና። ከምዚ ክንነብር ኣይንኽእልን ኢና። ሓደ ክንገብር ኢና። ሓደ እቲ ሓረስታይ ምሳና የለን እቲ ርሑቕ ዘሎ ወይ ግርሃት ክንህግር ኢና ንኻልእ ሰብ ክንህብ ኣለና። እንተ ዘይበልዓላ እንተ ዘይሰርሓላ ወይ ኣብታ መገዲ መጺኡ ግራቱ ክሓርስ ኣለዎ እምበር ከምዚ ጌርና ኣይንጥምቶን ኢና። ሕጂ ኣብ ዓመት ከሎ ግራት እንተ ዘይጸርሐ ገና ዓቕሙ ብእዋን እንተ ዘይሰርሐ ኣብታ እዋን ማይ ትሰትየላ ኣብ ግራቱ እንተ ዘይጸንሐ ንዓ ኣይንጽበን ኢና። እንታይ ክንገብር ኢና? ወይ ክሰርሓላ እዩ እኹል መገዲ ወይ እታ ግራት ክንህግራ ኢና። ንኻልእ ሰብ ዝበልዓላ ዝሓርሰላ ክንህባ ኢና። እሱ እዩ ዘለና ሕጂ ክስታይ እምበር ከምዚ ኣይንቐጽል ኢና። እዚ ሰብ ክሳግም ከ ማዕረ ክንደይ ዕንቅፋት ይፈጥረልኩም ኣሎ? መራ ይገብረና ኣሎ። ሰብ ክሳግም ሕጂ ካብ ወርሒ 6 ጀሚርካ ክሳብ ወርሒ 9 ኣብዚ ኣይትረኽቦምን ኢኻ። ውሑዳት ኢኻ ትረክብ። ሕጂ እዚ ሰብ ክሳግም ንዓና ቀንዲ እቲ ዕንቅፋት ዝገብረና ዘሎ እታ ህዝቢ ብዘይ ከይቅመጥ ከምቲ ትሪኦ ዘለኻ ህሩር እዩ። ማይ ከዓ ብእኹል ክረክብ ኣይኽእልን እዩ። ምኽንያቱ እቲ ዕንቅፋት ኣለና እዩ። እቲ ህዝቢ ይሳግም፣ እቲ ስድራ ቤታት ይሳግም፣ እቲ ሓረስታይ ግን ኣብዛ ክኸፍል ኣለዎ። ዕንቅፋት ይገብረና ኣሎ። ኣብዚ ኩሉ ኣብ ኩሉ ዕንቅፋት ይገብረና ኣሎ። ኣብ ትምህርቲ ድዩ ኣብ ገለ ድዩ ኣብ ኩሉ ዕንቅፋት ይገብረና እዩ። ላኪን እታ ተድልየና እታ እያ፣ እታ ኣብቲ ሕርሻኻ ምጽናሕ። ስድራኻ ኣብጺሕካ ንዓኻ ተመለስ ኣብዛ ግራትካ። እዚ እዩ ዘሎ። ሕራይ ኣቶ ሙሳ፣ ምናልባት ኣብ ዞባታት እንታይ ፍሉይ ኣሎ? ምስቲ ናይቲ ህዝቢ ኩነታት መነባብሮ ክፈላለ ይኽእል እዩ። ግን ነቶም ካብ ዓበይቲ ፊናንሳዊ ትካላት ክልቅሑ ዘይክእሉ ግን ከኣ ገንዘብ ረኺቦም ስራሕ ከበጋግሱ ዝደልዩ እግሪ ዝተኽሉ ጽጉማት ወገናት ክህሉ ስለ ዝኽእሉ ልቓሕ ናይ ምርካብ ዕድል ኣሎ ድዩ ኣብዚ ንኡስ ዞባ? ሕጂ እቲ ውህለላን ልቓሕን ዝበሃል ትካል ኣሎ፣ ኣሎ። ኣብዚ ዓዲ ኣሎ፣ ውህለላን ልቓሕን ዝብል ኣሎ። ምውል ልቓሕ ሓላፊ ኣለዎ፣ መስእወ ናቱ ሓላፊ ኣለዎ፣ ናቱ ኣሰራርሓ ኣለዎ። ከም ብከምዚ ዝጀመሩ ከዓ ኣለዉ፣ ኣብ ባይታ ነብሶም ዝኽእሉ ኣለዉ። ግን ኣብ ሕርሻ ክሳብ ሕጂ ብከምዚ ተበግሶ ገይሮም ነብሶም ዝገበሩ ብዙሓት ኣይረኣናን። ኣብ ትካላት ካልእ ግን ኣለዉ። ኣብ ትካላት ኣብ ኣብያተ ቅርሲ ድዩ፣ ኣብያተ ምግቢ ድዩ፣ ኣብ እንዳ ዱካን ድዩ፣ ብከምዚ ዝጀመሩ ኣለኹ። ጽቡቕ ዝሰገሩ ከዓ ኣለና። ስለዚ ኣለዉ፣ እቲ ናይ ልቓሕን ውህለላን ኣለዎ ኣብዚ። እዚ ሓፈሻዊ ቁጠባ ልምዓት ናይዚ ንኡስ ዞባ ቀንዲ ንጥፈታቱ ዘካይዶ ስርሓት ዝብል ዝግለጸለይ ሙሳ። ንሕና ናይ ሕርሻ ኣለና ኣብዚ፣ ናይ ማይ ኣለና፣ ናይ ሃብቲ ባሕሪ ኣለና፣ ናይ እንዳ ንግዲ ኣለና፣ ናይ እንዳ ቱሪዝም፣ ኩሉ እዚ ይጠቕልሎ እዩ። ኣብዚ እንዳ ናይ ቁጠባ ልምዓት እያ። ኣብ እንዳ ንግዲ ኣለና፣ ኣብ እንዳ ሕርሻ ከም ተብለካ ዘለኹ ኣብ ኩሉ ክስታይ፣ ኣብ እንዳ ጥሪት ከኣ ኣለና፣ ኣብ ሓለዋ ኣግራብን እንስሳ ግዳምን ከኣ ኣብኡ ኢና ክስታይ ነብሎ። እዚ ኩሉ ኣብ ትሕቲ ቁጠባ ልምዓት ይጠቕልሎ። ሕራይ ሙሳ፣ እዚ ሃብቲ ባሕሪ ክትብለኒ ጸኒሕካ፣ እንታይ እዩ ንጥፈታቱ ኣብዚ? ምኽንያቱ ዞባ ሽዕብ ዳርጋ ርሕቕ ዝበለ ካብቲ ባሕሪ መስለኒ። ዋቒሮ ኣላትና፣ ማሕበር ጀላቡ ዓሳ ኣለና ዋቒሮ። እዚኦም ማሕበር ብቕድመና ብናይ ሓገዝ ተዋሂቦም ነይሮም። ሕጂ ኣብ ዝኾነ ዘጋጥሞም ንሕና ኣብ ጎኖም ኢና ዘለና። እዞም ማሕበር ጀላቡ ኣብ ዋቒሮ ብዙሓት ኣይኮነን፣ ዳርጋ ሸሞንተ ሰባት እዮም። እዞም ሸሞንተ ሰባት ነፍሶም ከም ዝኽእሉ ንሕና ከዓ ምስኦም ኣለና። ኣብ እዞም ዝደልዮም ዕንቅፋት እንታይ የብለሎም ድዩ፣ ኣብ ናይ በረድ ድዩ፣ ኣብ ናይ ገለ ድዩ፣ ንተሓጋገዝ ምስኦም ኣብሎም ኢና ንሪኦም፣ ንሕና ኩሉ ግዜ ንኸዶም ንብሎም። ሕጂ እዚ ናይ ዋቒሮ እዩ ዘለና እምበር ካልእ ኣይኮነን። እዞም ማሕበር ገፈፍቲ ዓሳ፣ እዞም ጀላቡ እዚኦም ንጥፈታቶም ናበይ ናበይ ዝርግሕዎ? ናብ ኣብዚ ንኡስ ዞባ እዮም ስዒብ የምፁልና እዮም ብመኪና ገይሮም። ኣብ ባፅዕ ከዓ ቀንዲ ኣብ ባፅዕ እዮም ዘብልዎ። ብኸመይ ገይሮም እቲ ንዕኦም ንሶም ዝረኽቡ ኣብ ቀረባ ካብ ዓዳጋ ክረኽብሉ፣ እሱ እዩ እቲ ፀገም። ኣምፅና ኣብዚ ሽዑ መፃና እዩ። ሕራይ፣ ሓደ ካብቲ ምንጪ ቁጠባዊ እቶት ዝበሃል ናይ ሓደ ከባቢ ቱሪዝማዊ መስሕብ እንተልይዎ እዩ ሙሳ። ንኡስ ዞባ ሽዕብ ማዕረ ክንደይ ብቱሪዝም ተስፋ ኣለዎ ትብል ንብዝሒ መጻኢ? ወላሂ ኣና ያኒ ብዛዕባ ናይ ቱሪዝም ከምቲ ዝረኣናዮ፣ ሕጂ ዝረኣናዮ ዝብሆ ዝኸድናዮ ከባቢ ደሓን እዩ። በዚ ከባቢ ማይ ኣዋልድ እንተኸድካ ቱሪዝም ኣለዎ ትብል። በዚ ከባቢ ያኒ ወግሬታት እንተኸድካሲ ኣለዎ ደሓን እዩ ትብል። በዚ ከባቢ ናይ እዚ ከባቢ ሻላ እንተኸድካሲ ናይ ቱሪዝም ብዙሕ ክስታታት ኣለዎ። ግን ቅድሚ ሕጂ ሰብ ከምዚ ቱሪዝም ቤት ደረጃ ቱሪዝም ሪኣቱ ኣይኮነትን። ግን ንመጻኢ ሲ ጽቡቕ ዕድል ኣለዎ ክርእያ ከምኡ ሓሳብ እያ። ሎሚ ንግሆ ዝበጻሕናዮ ዑደት ዝገበርናሉ ሓደ ኣባል ራሻይዳ ኣስታት 3 ኪሎ ሜተር ዕበል ዘሪኡ ተኺሉ ኣልሚዕዎ ኣሎ። ማእከል ሩባ እዩ፣ ናይ ብሓቂ ዘገርም እዩ። 700 ሜትሮ ንጎኒ ዘለዎ እዩ። ዳርጋ 3 ኪሎ ሜተር ክንብል ከለናሲ ዳርጋ 10 ሄክታር ማለት እዩ። ብዛዕባኡ እስኪ ግለጸለይ እዩ። ምናልባት ብዝያዳ እቲ ናቱ ጻዕሪ፣ ተበግሶኡ፣ ገለገለ እቲ ምምሕዳር እንታይ ይገብረሉ፣ ኣግራብ ክቑረጽ እንድሕር ደልዮም ከኣ ኣይህብን እዩ፣ ፋስኩምን እግርኹምን ኣክቡልና እዩ ዝብል። እስኪ ብዛዕባ እዚ ግለጸለይ፣ ብዛዕባ ሰብኣይ እዚ። ኣብዚኣ ክብለካ፣ ኣብ 2018 ወርሒ 6 ናብ ሓላፊ ቁጠባዊ ልምዓት ምስ መጻን ምስ በጻሕኩ፣ ትክክል እዚኣ ቦታ ኣላ፣ ቦታ ኣላ፣ ሓንቲ ኣግራብ ናይ ዖበል ትበሃል ወኪል ኣለዋ ራሻይዳ ምስ በሉኒ ተኺለ ናብኡ ከይደ። እዚ ሰብኣይ ኣነ ኣብ ዝኸድኩላ ወርሒ ኣብቲ ግዜኡ ጾም እየ ነይረ። ልክዕ ጾም ከኣ ሽዑ ኣብታ ወርሒ 7 እያ ነይራ። ኣብ ትሕቲ ገረብ ምስ ሓደ ወዱ ደቂሱ ጸኒሑኒ። እንታይ ትገብር ኣለኻ ኣብዚ ምስ በልኩ፣ ኣነ ህይወተይ ነዚኣ ገረብ እየ። እዛ ገረብ እዚ ሰብኣይ እዚ እሱ ክሕልዋ፣ እሳ ከም ትምዕብል ጸንሓትኒ። ኣብቲ ግዜ ኣነ ዝመጸኹሉ ፍሪስታለ ወይ ሓለዋ ኣግራብን እንስሳ ግዳምን ኣብዚ ንኡስ ዞባ ሽዕብ ኣይነበሩን። ሓደ ምስ ሕርሻ ተሰማሚዕና፣ ሓደ ሰብኣይ ገዲም ተጋዳላይ ዝነበረ ጌርናሉ። እዚ ሰብኣይ ኣብ ጎኒ እዚ ሰብኣይ እዚ ጽቡቕ ገለ ሰሪሑ እዩ። ኣብቲ ስራሕ ዘይምህላዉ ዓይኑ ኦፐሬሽን ስለ ዝገበረ፣ ስለ ዝደኸመ፣ ስለ ዝዓበየ ኮፍ ኢሉ። እዚ ራሻይዳ ከምታ ዝረኣኻያ ለይትን መዓልትን ኣብኣ እዩ ዝጸንሓካ። ንፉዕ ሰብኣይ እዩ። እዚኦም ናይ ሓለዋ ኣግራብ እንስሳ ገዳም ምስ መጹ ከኣ ምስኡ ሌላ ኣቢልናሎም። እዚ ሰብኣይ እዚ ኣጽኒሑና፣ እሱ ተረከቡልና ኢሎም። ሕጂ እታ ቀንዲ ተብለና ዘላ፣ እዞም ናይ ሓለዋ ኣግራብ ኣለዉ፣ እቶም ኣባላት ምሳና ይሰርሑ እዮም። እቲ ሓላፊ ግን ኣብዚ ዓዲ ስለ ዘየሎ፣ ምሳና ኮፍ ስለ ዘይብል፣ ኣብ ግንዳዕ እዩ ዘሎ መስለኒ። ስለዚ ሽግር ተምጻልና ኣላ እዚኣ። እሱ እንተዝህሉ፣ እቲ ሓላፊ እዚ እንተዝህሉ፣ እቲ እዚ ሰብኣይ እዚ ባይተ ዝሰርሐሉ እንተዝርኢ፣ ቁሩብ መበሉ ነይሩ። እዚ ራሻይዳ ከምታ ዝረኣኻያ፣ ያኒ 3 ኪሎ ሜትር ን10 ሄክታር እያ። በይኑ ክሕልዋ ከሎሲ፣ በቲ ንዮ ገድገድ ኣሎ ምምሕዳር ከባቢ፣ ምሳና እያ ትመሓዳደር። በዚ ከኣ እነ ደቂ እዚ ዓዲ፣ እሱ ከኣ ሕማም ክህሉ ይኽእል እዩ፣ ወይ ክሳፍር ይኽእል እዩ፣ ወይ ካልእ ከጋጥም ይኽእል እዩ። እዚ በይኑ ክሕልዋ ለይትን መዓልትን፣ ኣና እዚ ሰብ እዚ ከም ክስታይ እዩ ዝርእዮ። ኣብነታዊ ሰብ እዩ። እታ ገረብ ከምታ ዝረኣኻያ፣ ያኒ ኣነ ሓንቲ ኣይደልን እየ፣ ግን እዚኦም እግሮም ፋሶም ኢዶም ይእኩብለይ። ቀጻሊ ንሕና ከዓ ይድውለልና እዩ። ዝደወለና ጥብ ኣብኣ ኢና ንብል። ካሊእ ከምታ ዝበልኩ ዋላ ዓንተ መጻና ገሊጸልካ ኣብ ኩሉ ይዋሳእ ምሳና። ዋላ ኣብቲ ዓምባጣ፣ ዓምባጣ እንተመጽኣ፣ ዓምባጣ መጽኣ ኣላ ይብለና። ያኒ ቀንዲ ዝደልየና ሓበሬታ እያ። እዚ ሓበሬታ ናታ ሓበሬታ ናቶም ምስ ረኸብና ካብ ሰዓት 4 ናይ ምሸት ኢና ኣብኣ መጺና። እቲ ማይ ተሃርመና ምስኡ ኢና ሓዲርና። ስለዚ ሕጂ ካብ ራሻይዳ ከምዚ ሰብ ክንረክብ ከለና፣ ያኒ ብዙሕ ኣና እዚ ንፉዕ ሰብኣይ እዩ፣ ኣብ ጎኑ ደው ክንብል ኣለና። እቲ ህዝቢ ከዓ እታ መንገዲ ናቱ ክሕዝ ዘለዎ ይብል ኣና። ሙሳ ግን እንታይ እዩ ዝብል ዘሎ ንሱ? እቲ ዘልምዖሲ ኣብ ጥቕሚ እንድሕር ክውዕል ኮይኑ ምምሕዳር ከፍቅድ ኣለዎ ኢልና። ኣብ ምምሕዳር ከፍቅድ ኣለዎ ኢልና። እንታይ እዩ እቲ ጥቕሚ ክውዕል እንድሕር ኮይኑ? እቶም ንምንታይ እዮም ከ ዝሓቱ ሰባት ካብኡ ክወስዱ? ንሕና ሕጂ ብዙሕ ኣይነፍቅድን ኢና። ፍቓድ እሱ ዝብሎ ዘሎ ሓደ ኣብዚ ዓዲ ያኒ ኣብ ስራሕ ኣና ክጅምር ክልተ ገዛ ብሓዊ ተቓጺለን። እቲ ሓንቲ ሰብኣያ ኣብ ሰራዊት እዩ ዘሎ፣ ኣብ ዓሰብ እዩ ዘሎ። እቲ ሓደ ከዓ ሰብኣይ ዓብዪ እዩ፣ ኣዝዩ ጸዋር ዘይብሉ። ስለዚ ነዚኦም ኣፍቒድና ኣለዎም። ብወረቓት ንዑ ንጽውዑ ክንደይ ይኣኽለን እዚኣ ገዛ። እታ ካልኣይቲ ከዓ ኣብ 2019 ናይ ቤት ትምህርቲ፣ እዛ ቤት ትምህርቲ እቶም ተምሃሮ ብዙሕ ስለ ዝበሉ ንዕኦም ክስታ ከነብለሎም ንቐዳማይ ክፍሊ ቁርብ ኣቢልና ኣለዎም። እምበር ብዙሕ ከማን ኣይንፈቅድን ኢና። ብዙሕ ምፍቃድ የብልናን። ግን ኣጋጣሚ ከምዚ እንተ ኣጋጢሙና እንታይ ንግበር? ጠቕሚ ዓዲ ዝምላስ ማለት እዩ። እምበር ብዙሕ ኣይኮነን። ዝብል ዝኾነ ሕጂ መርዓ ዘሎ ዝብለካ ዝህብ ክኸውን እዩ ወይ ከምዚ ዘሎ ዝብል ኣይኮነን። እዚአን ጥራይ ኢና። እዚአን ከም ብፍለጣ ሰለስተ ግዜ ኢና ኣፍቂድና ኣሎ። ሓደ ነዚአን ክልተ ገዛ ከም ዝበልኩኻ፣ ካልኣይቲ ነታ ቤት ትምህርቲ ኣብ 2019 እቲ ሓላፊ ናይቲ ቤት ትምህርቲ ምስ መጻና፣ እዚ ምስ ዘለና ምስ በለና፣ ንሕና ኣብ ትሕቲ ገረብ ክነውፅኦም ኣይኮነን ኢልና ድሓን ኣቢልናሎም ኢና። ኣብ ሓደ ክፍሊ ብዕሻሽ ተሰሪሑሎም እዩ። እምበር ብዙሕ ፍቓድ ብወረቐት ጌና ኣይንፈቅድን ኢና። ምምሕዳር ከ እንታይ ትገብሩ ኣሎ ነዚ ራሻይዳ እዚ? መተባብዒ ማለት መተባብዒ ጥራይ ዘይኮነ ሲ ሞራል። ምምሕዳር ኣወል ሓጀ እዚ ሰብኣይ ናይ ቤት ፍርዲ እዩ። ቤት ፍርዲ ወግዒ ምሳና ደሞዝ ዝወስድ ሰብ እዩ። ካሊእ ሽማግለ ናይቲ ዓዲ እዩ። ሳልሳይ ዋላ እቲ ምምሕዳር ከባቢ ይህሉ እምበር ንሕና ኩሉ ግዜ ከም ዓቢ ሽማግላይ ናይቲ ዓዲ ከም ሓደ ኣካል ናይቲ መንግስቲ ኢና ንርእዮ። ከምዚ መጠባበቂ ከይብለካ ሓረስታይ እዩ ግራት ኣለዎ፣ ዋና ጥሪት እዩ ኣለዎ። ያኒ ከም መንግስቲ ብዙሕ ዝጽበ ኣይኮነ ሰብ እዚ። በስ ንሕና ኣብ ዝኾነ ስራሕ ኣብ ጎንና እዩ፣ ኣብ ጎንና እዩ። መኪና ከዓ ኣልተዚ መፀና ፀገም የብልናን። ዝኾነ ዝደለና ንመፀ ኢና። ኣረ ኣቶ ሙሳ ኣብ ኣንበጣ ኣመልኪትካ። ኣብ ኣንበጣ ዋላ ዝያዳ ካባይ እቲ ሓላፊ ናይ ሕርሻ ክገልጾ ይኽእል እዩ። ምኽንያቱ ልግብ ኢሉ ምስቲ ስራሕ ናይ ኣንበጣ ቀንዲ ናቶም። ግን ንሕና ቁጠባዊ ልምዓት ወይ ምምሕዳር ካብኦም ኣይትፍለን እያ። ኣንበጣ ካብ ወርሒ 4 ኢና ጀሚርና፣ ወርሒ 9 ኢና ጀሚርና። ኣብ ወርሒ 9 ዘይንጽበዮ ግዜ መጺኡና። ቅድሚ ሕጂ ኣብ ወርሒ 10 ካብ ወርሒ 11 ይመጸኒ ነይሩ። ግን ኣብዚ ዝሓለፈ ካብ ወርሒ 9 ጀሚሩና። ኣብ ጽቡቕ ኣብ ክልተ ግዜ ኢና። እቲ ቀዳማይ ጋዝ ጽቡቕ ኢና ሰጊርናዮ። እቲ ካልኣይ ጋዝ ከምታ ዝረኣኻያ ካብ ዓይንኹም ሪኢኹም ብጽቡቕ ኢና ሓሊፍናዮ ኢና። ግን ኣብዚኣ እንታይ ተጋጥመና መስለካ ኣላ? እቶም ሓረስቶት ኣብቲ ግዜ ኣንበጣ ዝመጸሉ ንሕና ክንረኽቦም ኣይንኽእልን ኢና። ንሳ እያ ተጸገም። ግን ብኣውያት ጌርና ናብ ዝወዓል ሰባት ኢና ንሰድድ። ወረቐትና ብቐጻሊ ኢና ንድውል፣ ንድውል፣ ርዱና፣ ኣብ ሕማቕ ኣለና ንብል። ሓረስቶትን እቲ ህዝቢ ኣብዚ ዓዲ ዘሎ ዋላ ደካኪን ኩሎም ዓዲና ገፊፍና ኣብጺሕናዮም ኢና። ለይቲ ከዓ ሰዓት 3፣ ሰዓት 3 ናይ ለይቲ ብኡ ኣብቲ ውሽጢ ግራት ኢና ንሰርሕ። ብሞተራይዝ ገለ ተሸኪምና፣ ምኽንያቱ ነቲ ኣንበጣ ከመይ ጌርካ ነታ ግራት ተድሕኖ። እዚ ቀለብ ከዓ ናብ ሓረስታይ ከም ዝበጽሕ ክትገብሮ ኣለካ። ስለዚ ኣንበጣ ድሓን ኢና ዘለና። ራይሞ ኣቶ ሙሳ ዝሃብካኒ መብርሂ ብሽም ሰማዕቲ ድምፂ ሓፋሽ ካብ ልቢ እየ ዘመስግን። ክብረት ይሃበልና፣ ቀኒልና። ሽክራን። እምበኣር ዝኸበርኩም ሰማዕትና ንሎሚ ዘዳለናዮ ትሕዝቶ በዚ ተፈጺሙ ኣሎ። ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ደሓን ቀንዩ።